መጃት አቤት አንተ ፈልጌ ነበር ሰሞኑን የሆነ ቪዲዮ ሰርተክብኝና በጣም ነው ቅር ያለኝ በእውነት በጣም እንዴት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን ኣብ ዝተፈላለዩ ክፍላት ዓለም ኮንኩም ነዚ መንፈሳዊ ቻነል እዚ ነዚ መንፈሳዊ ፈነወሲ መራቅ ኢየሱስ ዝብል ትካተሉን እትሰምዑ ዘለኹም ክብራት ህዝበ ክርስቲያን ንእግዚአብሔር አምላክ ምሕረት ናይ ድንግል ማርያም ወላድነት ናይ ኩሎም ቅዱሳን ፈጣን ረድኤትን ጸሎትን መስኩላትና ይኹን እንዳበልኩ ከፋት እግዚአብሔር አምላክ ለሞን ከም ትልሙት ናይ እግዚአብሔር አምላክ ረድኤት ድጋፍ ምግባር ንሒደት ደቃይቅ ንሒደት ግዚያት በሐንሳብ ክንጸንሕና ኣብዚ ጻንሒትና ኣብዚ በሐንሳብ እንጸንሐሉ ኣብዚ ጻንሒትና እዚ ዝተፈላለዩ ሕቶታት ክምልስ ክፍትነ ንሱ ከዓ ከምዚ እትሪኦ ዘለኹም ኣብ ቅድሜና ኣብ ስክሪን እትሪኦ ዘለኹም ስእሊ ወይ ከዓ ምስሊ ሓብትና ነጃት ምስሓውና እፎይ ዘሎ ስለዚ ኣብ ዘሎ ማዓት ደልየ ዘለኹ ብዝያዳ ክንጽርን ብዝያዳ ክንፈልጦን መስልምና ደቂ ኣንስትዮ ሙስሊም ደቂ ኣንስትዮ እንታይ ዓይነት ክብረትን እንታይ ዓይነት መሰልን እንታይ ዓይነት ልዕልናን ኣለወን ንዝብል ሕቶታት ክንምልስ ንፈቲና እሱ ከዓ ካብ ግምት ካብ ይመስለኒ ካብ ምጥቃስ ዘይኮነሲ በትናቶም ሸሪዓን በትናቶም ዘኣምንሉ መጽሓፍትን ብኡ እንዳበልና ክነፍርስና ለማዓልቲ ስለዚ እዛ ሓብትና ትሪኦ ዘለኹም ቅድሜና ዝተወፅዐት እያ ዝተበደለት እያ በዲላን ክንሳግን ኣብ ልዕሊኣ ዝወረደ መከራኻ መልስካ ነቲ በደል ከምዚ ኣብ ክንዲ ዕብራናስ ላምሲ ኣብ ክንዲ ዕብራናስ መትኮስታት ዝብል ኣብ ክንዲ በደላ መልሾም በደል መልሾም ፀበባ ዘውርዱላ ዘለዉ ሓብትና እያ ስለዚ እንዳወላዕኸዋ ኸይደ ከም ትልሙትካ ደው እንዳበልኩ ሓሰበይ ናብኩ ኸይደ ሰናይ ምክትታል መጃት አቤት አንተ ፈልጌ ነበር ሰሞኑን የሆነ ቪዲዮ ሰርተክብኝና በጣም ነው ቅር ያለኝ በእውነት በጣም ነው ከም ሰማዕ ዘለኹም ስማ ነጃት ያ በጣዕሚ ተተርጎምኳ ኸይደ ስለዚ ነጃት ኢልዋ አቤት ዝኾነ ነገር ክብለካ ደሊ ኣብ ዝሓለፈ ሰሙን ብዛዕባ ዝኾነ ቪዲዮ ሰሪሕካ ኣለካ እሞ በኡኻ ኣዝየ ተሸጊረን በኡኻ ኣዝየ ተጨኒቐን ተቸውት በጣም ብዙ ነገር ነው እየደረሰብኝና እኔ ከእንደዛ አይነት ነገር ውስጥ የለውም እና በዚ ምክንያት እዚ ከዓ ብዙሕ ነገር ኣብ ልዕለይ ይወርደኒ እዩ ዘሎ ኣነ ከዓ ኣብዚ ንስኻ ዝበልካየን ወይ ከዓ እቶም ካልኦት እውን ዝሰርሕዎ ዘለዉ ነገር ኣብዚ የለኹን ከምታወሩትም ከምንም የለውም የራሴን ችግር ነው ኦልሬዲ ሚዲያ ላይ ይዤ የወጣሁት ልጆች ስለተቸገሩብኝ እና ኣነ ናብዚ ሜድያ እዚ ናብዚ ናይ ዩቱብ ወይ ከዓ ናይ ቲቪ እይታት መጻ ኩሉ ብናተይ ፀገምን ብናተይ ሽግርን ዳእምበር ብናይ ዝኾነ ፖለቲካዊ ወይ ከዓ ብናይ ካልእ ከም ስኻ ተሓስቦ ዘለኻ ወይ ከዓ ትሪኦ ዘለኻን እቶም ካልኦት እውን ዝገዝኦ ዘለውን ከምኡ ይኮንኩን አንተ ደግሞ ቪዲዮ ሲሰራ ሰው ወደ ሌላ ነገር ነው የወሰደውና እንዴት አስፈልታለሽ እስኻ ቪዲዮ መሰርሐኻ ከዓ ሰባት ከዓ ናብ ካልእ ኣንፈተም ወሲዶሞ ብፍላይ ከዓ ዝሓብትና ሕጂ ናብ ካልእ ኣንፈተም ወሲዶሞ ትብል ዘላ ነቶም ናታ ኣመንቲ ምስልምና ደቂ ተባዕትዮን ደቂ ኣንስትዮን ንዑ ተጠቂሞም ኣብ ልዕሊያ ዘውርዱላ መከራ ክንሪና ኣብ ቅጽልና እይታ ቲቪ ላይ ቀርቤ ሰማንያ ያስገርፋል የሚለው እሱም ቪዲዮ ሲሰራ ወላ ወንታይ ዝብል ኢልዋ ኣብና እይታ ቲቪ ኣብና ኢትዮጵያ ቴሌቪዥን ወይ ከዓ ናይ ዩቱብ ቲቪ أو قريبة نزقرب كو حساب إلى تو دحر كان أوكي 8 كرماج يغرفا زبل كو وديلوا أي وداوچ ወጥቼ ሱቅ ራሱ ተንቀሳቅሼ ስገባ እየተሰደብኩ ነው እየተመታውኝ ነው እና ይሄ ነገር እንዴት ነው ግራ ገባኝ እኮ እኔ ምን በጣም ደንጽኝ እኮ አኔ ንሽቅ ወሪደ በጽርፍን በመንግልታን በመሃረምትን ዝሳቅ ዘለኹ በጣም ጨኒቅኒ እንታይ ከም ዝገብረው ጠፊእኒ እኔ እናንተ አውርተን ቪዲዮ ስራልኝ ብያለሁ አላልኩም ማለት ለኔ እንደገና ለራሴ እኔ ብዙ ችግር ያለብኝ ሴት ነኝ ልጆችን ብቻዬን እያሳደግኩ ነው በጣም ብዙ አና ናዓካስ ቪዲዮ ስራልኝ ይብልኩ ኻን አና ንባዓለይ ብዙሕ ችግር ዘለኹ ሰበ ብዙሕ ጸገምካ ወልደ ድዕብ ዘለኹ ሰበ ተና ነው ያለብኝና ይሄ ነገር ሲጨመር ደግሞ በጣም ብዙ ነው የተጎዳሁት ከባድ ጊዜ ያሳለፍኩ ነውና
إذا انتهى كله خا إذا سبزت خاد سرح خيا خا أزيو خا أبكى بيد فتنان أبكى بيد مكراني دور دندلو بتعمل شني الله እንዴት በጣም ይቅርታ ቪዲዮ ላለመስራት በጣም እንትን ብዬ ነበረ በመጀመሪያ አይቼው ላለመስራት በጣም እንትን ብዬ ነበረ በመጀመሪያ ገና እንደመጣ كابل بيقرأتا يحتكي فيديو أيسرح نزا فيديو تلي هذا اللي أيسرحني لس كندي تزاري ويكا كقد فايل حسيبني رأي እንትን ብዬው አይቼው አልሰራም ብዬ ነበረ ከዛ የሰራሁት መች መሰለሽ ሼኹ ፈትዋ ተጠየቁ ባሌ ዘሙቶ ያስኩት ሲዘሙት ብላለች ሜቢ ቪዲዮ መክፈት ትችላለህ ብሩክ አስደምጣቸው نتا فيديو مسمصاتني مسرع اخوا بزعبا ايسرحني له وسيني نيره السوقا قبل عليه ورد نزورد ادرع نعو تملكته دحر جن كسر حلا ويكا نعا خمرتعو خمسه زمرصكو خا الشيخ بزعبا ناي فتح عن مسلمنا اغاباب اندمهار كله نعا مركز تكون للمصيا የቁሲሉ ከዛ ሰው ግራ ሲጋብ አስቀድሞ ያንቺን አይቼው አዝኛለሁ በጣም ይቅርታ ሶሪ አሁንም ቪዲዮውን ማጠፋለሁ ላንቺ ስል በጣም ይቅርታ አወራሻለሁ ብዛዕባት ዝኾነ ነገር በጣም ካብ ልበይ ይቅረታ ይሓትት ንዓኸ ክብልካ እታ ቪድዮ ካብቲ ዝፀዓንክዋ ናይ ዩቲዩብ ከውፅአ ሜቢ ይቅርታ ከዚህ በላይ ማድረግ ካለብኝ ማድረግ ያለብኝ እንትን እላለሁ በጣም ይቅርታ ግን ምንድነው አስተምሮቱ አንቺን ያስገርፍሻል የሼክም ያ بتعامل حجون دقيمة يقرأتها يبل كاي يقرأتها اللي عليك جبرو زقبا عن تلون نخجبر الدلوة جن بتي نجر تسخز بالكيو بتناي شريعة ما قدي كم زجر فاكر فلتي أبتح حقي أبتي ناتهم شريعة فقد ويكا جبوا مخاني يعني سرالو عند سو بالنا ميست مرفينا كرسيونه اسكالا يدرس زمتوار ማለት አይችልም ዘሙተዋር ማለት አይችልም ካለ ሰማኔ ይገረፋል አልጋ ውስጥ ገብቶ ቢያይ እንቅስቃሴ እያደረጉ ቢያይ ራቁታቸው ሆነው ቢያይ አራት እስካልሆኑ ድረስ አራቱ መርፌና ክር ሆነው እስካላዩ ድረስ እዝኻ ከሰማንያ ጎርማት ክግርፈክ ይኽእል ብምባለይ ከዓ ሓደ ሰብ ከም ምስክር ኮይኑ ናይ ዓይኒ ምስክር ኮይኑ በተናይ ሸሪዓ መገዲ نحد السب زميلو كمسكر كله هذا 4 مساخر يمزدلو أتم 4 مساخر غا نعين مساخر كوينهم لك مرفئن كرن كوينهم سأتاو ركب سقاوي ركب اندافت سمو خلو رينا يوم كم مرفئن كرن إذا مالتك نقالات أبها لا يغريتا اتناتو بلعتي أبنات أبلعتي آتيو كله كم مرفئن كرن كله بعيننا رئينا يوم كلهم كمسكر خل اللهم አይቻልም እንደዛ መመስከር ማለት ነው አንቺ አሁን ያንቺ አንደኛ ተቀባይነት የለውም ሴት እንደሆንሽ ወንዶች ነው የሚፈልጉት አራት በዝሙት ላይ አራት ወንዶች ናቸው ካብቲ ዘንፀወኒ ካብቲ ዝገረመኒ ከዓ ሕሰብዎ እቶም 4 መሰኻኽር ከዓ ደቂ ኣንስትዮ ክኾና ኣለወን ምክንያቱ ኣብ ምስልምና ክልተ ሰበይቲ ከም ሓንቲ ሰብኣየን ኣብ ምስክር ከዓ ብቑዓት ኣይኮና ጎደለን ትሕሰባ ስለዚ 4 መሰኻኽር ደቂ ተባዕትዮ እዮም ሕሰብዎ እሞ ሕሰብዎ ጓል ኣብ ፅሙዋ እንድሕር ሰብኣይ ዓሚፅዋ 4 መሰኻኽር ከመይ ክተምፅእ ትኽእል 4 መሰኻኽር እሶም ከዓ ብሓይሊ ሒዝዋ ከሎ ርኢናዮ ጥራሕና ብሶም ደቂሶም ከሎ ርኢናዮም ኢሎም ምንም ተኣምር ተቐባልነት የብሎም እንታይ ደኣ ኣብ ዓራት ደቂሱ ከሎ ሒዝዋ ንዓ ብልዕቱ ኣብ ብልዕታ ከም መርፍእን ክርን ተጣቢቖም ከለዉ ብዓይንና ርኢናዮ ኢሎም ክምስክሩ ይኽእሉ ኣለዎም ሕሰብዎ እሞ እዚ ዓይነት ምስክር እዚ ሒዝካ ተምፅእ ትኽእል ሓንቲ ጓል ዓሚፀራ እንድሕር ናብተና ሸሪዓናቶም ከይዳ መሰኻኽር ኣለውኺ 4 ሰብኣይ መሰኻኽር ኣምፅልና እዚ ሰብ እዚ እዚ ወዲ እዚ ምሳኺ ደቂሱ ፆታዊ ርክብ ከም ዝፈፀመ ዝምስክሩ ብዓይኖም ዝረኣዩ ከም መርፍእን ክርን ኮይኖም ከይንኩም ከለኹም ዝረኣዩኹም 4 ሰባት ኣምፅልና ብሸሪዓ መገዲ ክቕፅዓ የብልዋ 2 ተምፅያ ኣይከውን እዩ 3 ተምፅያ ኣይከውን እዩ ወላ 4 ኣምፅያ እውን እቲ ሓተም 3 ርኢናዮ ኢሎም ሓደ እንድሕር ንሎ ኢሎም ክገርመኩም
እቶም ሰለስተ ቁንዓት ዘለው ዝራአዩ ነቲ ምስክር ዝመስከሩ እቲ ሓደ እንድሕር ፈሪሂዱ ብገለ ኣይረኣኹን ትሉ እቶም ሰለስተ 80 خرماج ይጉረፉም ዘደንጽዶ በጣም ድምጽ ብለካ እዚ ማለት በተዛዋር መገድ እንታ ማለቲ ኣብ ምስልምና ዝሙት ፍቁድ እዩ ምክንያቱ ሓደ ሰብኣይ ሰበይቱ ምስካል ሰብኣይ ደቂሻ ጸኒሓትን ኢሉ ክምድሕር ከሲስዋ 4 ምስክር ከምጻለው በዓይን ዝራዩ ካብየ ከምጽ ሓንቲ ሰበይቲ ሰብኣይ ምስ ሰበይቲ ክዝሙ ከሎ ሪኤዮ ኣብ ገዛይ ከዳ በዓይን እንተይላ ነሳ ምስክራት በቀንያ 4 ምስክር አምጽ ክብልዋም እዞም 4 መሰኻኽር ዚኻ ደቂሶም ከሎ በዓይኖም ክርኢ ከሎ ከመርፍ እንክርን ሰሃሊ ለነቀደስ مسلمنا wake up please ازي نزمت متبعد امبر اتسخم تبلو الشريعه اب عالم زلو اتزبلص حقين اتزبلص سنه سرعات زغبر نود سبي تبلو نو ازي ناي ديابلوس ناي غاننت حقي مو دو يبال የሚጠየቀው ማን ነው ወንዱ ነው የሚጠየቀው የወንዱ ተቀባይ ነው አራት ምስክር ማምጣት ስላለበት ማለት ነው አንደኛ ሰራተኛ ነው ሰራተኛን ደግሞ እንደ ባሪያ ተቆጠረች ይቻላል ባልየው መገናኘት ይችላል ሱራ 7 30 ስለዚህ አብዝን ታጅ ብል ዘሎ ሓንተን ሰኽ ጓል ይኺ ከም ዝብለኩም ጸናኹ ማለት ጓል ይኺ ጓልን ሰይቲ ምስክር ብበቂ ኮንከን ስለዚህ እስኽ ክትከስኸለኺ እንድሕር በዓል ቤትኪ ዘሓብትና በዓል ቤታይ መሰርሕተኛ ደቅሹ ወይ ካ በዓይና ሪአቶ ማለት እዩ በዓይና ሪአቶ ስለዚህ إذا خد قبرت خامكي 4 مسكر تمسك تكلكي إذا سبزي 4 مسكر تمسك تخينا ስለዚህ በትናታ ሸሪዓ እንድሕር ኮሚላ ኸሳ እንድሕር 4 مسكر زيمጽያ እሳ ተቀጻዕ 80 خرماج ተቀጻዕ ማለት እዩ بدل أبعل بدل نزي أقدم أبيله لامسي أب كند عبرانات متكوستا زولو نز مالتي توسي عند حلوت كلا أب لعليا أب سرحتنيا أب جزا أب كد معينا أب عراتا سبعيا مسكال كزمرياتو عند حلوت كلاس أب كندي كال عينت شبتي كند دمسو ويك أب بمسرا وحتى كبيد حتى جيرا من السبعي نتحقق نخوت وكند زجبرس نعا أنكرا 4 مسخرة مصيبلوا እንድሕር ዲብጽያ ኻ 80 خرماج አትخر ትግርህ ማለት በጣም ስለሚፈቀድ ማለት ነው ባሪዎችን በጆቻችሁ ያላዛችኋቸው ከሚስቶቻችሁ በተጨማሪ ሁለትም ይሁን ሺህም ይሁን ቢሊየንም ባሪያን መገናኘት ይፈቀድለታል ቁርአኑ ይፈቅደዋል ሐዲሱም ይፈቅደዋል ይሄ ኢጅማ ሰሂህ ነው የተፈቀደ ነው አንድ እሱንም እያወቁት ይቸው ነበር ግን ሼኹ ሲናገሩ አብዝ ኸንታ ይብላሉ ሕጂ ዘሓብትና በዓል ቤታ مسرحتني أنا تا أدك شرخيباته سلزي اتناتهم محدثاتن اتناتهم قرآنك مسرحتني مستنبارات أبتحسي مزلو وسرحتني خانم تقصير مزلو مسهم كزمو ناتاي سلزي إذا سب عايزي ولا أنت رعياته مسكالة سرحتني أخذ من ترعياته سجاو ركب كفتم ترعياته الشريعة أخذ كوسو نايف كدلاني مخنياتو دلايناتو ገንዘብዩ ሰራሕተኛ እንተስ በኃይሊ እንተስ በፍቶት አፍቲው ምሳ ጸታሮኩም ድሕር ፈጺሞ ጸገት ባህል ይብሉን አይከሶብኒ አላህ አይከሶ መሐመድ አይወቅሶ ሸሪዓኻ አይነቅሶ ስለዚህ እቲ ጸገምን መንታይ እታ ሰበይቲ ትነብር እንዳልቀሰጠረ ማለት ካብዝ ነገር ሲሰጡ አላስቻለኝም ላንቺ በዛው ደርቤ ዛንም አስተምሮቱ እንደዛ እንደሆነ ያንን አነሳውት በጣም ይቅርታ በጣም ለሆነው ለተፈጠረው አንተኮ ስለዚህ በትናይ መፍትሕ አመስልምና ዝፍቀደሉ ዘይፍቀደን ማዓስ ዝጸድቅን እቲ ሸኽ ክገልጽ ምሰማዕኽዎ ንዑ ቢለ ناتكي فيديو مصيه اتز ناتكي قال امصيه كم مرتعو تطقيملو ويكا اتسخت بليو زنبركخا بقوع خمزه يكونه اخول كوزو خمزه يكونه كم مرتعو اب شريعه سلازي نسخي زاسب زيا بزي ناي حادثاتن بتنا شريعه غرتا بنا الشريعه محدره مسرت 80 خرماج كغرفا يخلي لتزاربكو بخمزه بلا بمراس بجانو ينكر ያደረከው ግን እኔ ለራሴ ብዙ ችግር ነው ያለብኝ እዚህ ጋር ደግሞ
ይፈልጥ ንስኻ ብመርትዕ ኢኻ ነዚ ነገር ዝበልካዮ ምክንያቱ ካብ ሸርዓ እንዳጠቐስካ እቲ ሕጊ ኢኻ ዝበልካዮ ግን ኣነ ግን ብዙሕ ሽግር ዘለኒ እዩ ብዙሕ ፀገም ዘለኒ እዩ ነገር ሲጨመርበት አልቻልኩም ወላሂ ለምን በቃ በሌላ ስለዚ ኣብ ከምዚ ፀገም እንዳሃለኹ ከለኹ ኣብ ከምዚ ሽግር እንዳሃለኹ ከለኹ በተስኻ ስራሕ ከምዚ ኣደራዓን መከራን ስለ ዝወረደኒ ኣብ ከቢድ ጭንቅን ኣብ ከቢድ ፀገም ዘለኹ ብጣዕሚ ከፊየኒ እዩ ዘሎ ረጃት እኔ እፎይ አጠገቤ ስላለ ሳይሆን ብሎኝ ነበረ ጌታ በሚያውቀው እግዚአብሔር ነው የልብን የሚያውቀውና ልክ ቪዲዮዎች ብሮድካስት ላይ እንደተለቀቀ መጀመሪያ ቪዲዮ ሊታየው ሲል ድሓውና ከዓ እንታይ ዝብላ ዘሎ ብዛዕባ እቲ ዓቐዲሙ ዓንተ በይ እፎይ እዛ ቪድዮ እዚኣ መጀመርታ ምስ ሰደዱለሲ ንኸይሰርሓ ወሲነ ነይረ ዝበላ ንዕኡ ንምስክር እዩ እፎይሲ ሓወይ ስለ ዝኾነ ኣብ ጎነይ ስለ ዘሎ ወይ ከዓ ኣነ ምስኡ ስለ ዝኾንኩ ስለ ዝድግፎ ድየኮንኩሲ ጎይታ ይምስክረ እዩ ነዛ ቪድዮ እዚኣ ነዛ መደብ እዚኣ ኣይሰርሓነ ኢሉ ነይሩ ኢሉ ድምስክሮ ዘሎ አሳዘነችኝ አልሰራባትም ማለት ቃል በቃል ጌታ ምስክሬ ሓዚናትኒ ኣላ እዛ ሰብ እዚኣ እዛ ነገር እዚኣ ኣይሰርሓነ ኣይውዕላን ኢሉስ ብሰራባት ሌላ ህመም ይሆናል ብዬ በጣንቺ ግን ችግሩ ስላለሽ እንድሕር ሰሪሐላ እንድሕር እዛ ቪድዮ እዚኣ ከም መርትዖ ገይረ ምፅያ ብዙሕ ሸግር ብዙሕ ፀገም ብዙሕ ኣደራዕ ክወርዳ ኢለስ ንኸይሰርሕ ወሲነ ኣነ ሶሪ ክርስቲያኑ ከጎና ቁሙ ሙስሊሞችን ከጎና ብቆሙ ደስ ይለኛል ስለዚ በዚ ወሪድ ክደሎ በዚ ጋጢም ክዘሎ ብጣዕሚ ይቅሬታ ይሓትት ስለዚ ክርስቲያን ሕዋትና ኣብ ጎና ክትቆሙ ትክእሉ ኣለኩም ሙስሊሙን ከምኡ ሪፖርት እየተደረገብኝ ሊዘጋ ነው እና እኔ ደግሞ ያንን ሚዲያ ላይ ይዤ የወጣሁት ፈልጌ አይደለም ገባክ ቸግሮኝ ነው ከልጆች ጋር ባዶ ስለዚ ሕጂ ትናተይ ናይ ዩቲዩብ ሪፖርት መፃንሎ كعصو مالت تمنات أوجناتا أتم مسلم سي كعصو وص ريبورت قبر له سلزي بستخالكم متن نتي نا يوتيوب ناتي أكاونت نخي عصو تحوزني تتغيروا يعني ያደረኩት እንደገና ደግሞ ሌላ ፖለቲካ መጣብኝ ይቅርታ ላይ ጆሮ ድግፍ በሚባለው ማለት ነው ነበር በጣም ስለዚህ ኣብቲ ልዕሊ ዝነበረኒ ፀገም መልሱ ካልእ ነገር ናይ ፖለቲካ መፅኒ ብጣዕሚ ዝሕዝን ኮይኑ ሶሪ አወራሻለሁኝ በውስጥም ክርስቲያኖች የምታውቋት በተለይም አቅራቢያው ያላችሁ ብጣዕሚ ይቅሬታ ድሓን ብውሽጢ ከዘራርበከ ክርስቲያን ኣሕዋትና ጋር ኩላትኩም ካ ኣብ ቀረባ ዘለኹም ካ ትሕግዝዋ ለሷ ሳይሆን ልጆቿ የሚያስፈልጋቸው ነገር ይኖራል ንዓ ዲኮነስ ንደቃ ክገርመኩም እዛ ሓፍትና እዚኣ ሰለስተ ቆለዋ ኣለዋ እቲ ዝሕዝን ከዓ እዚ ነገር ዝምስተፈፀመ ካብ ገዛ ሰጊግዋ እዩ ካብ ገዛ ክስጎ ከለኻ ብዘይ ዝኾነ ነገር በጀካ ተም ቆልዑን ነፍሳን ጥራሕ ኢዳ ትወፅእ ኣብ ምስልምና ኸመይ ሰበይቲ ሰብኣይ ንድሕር ንሰበይቲ ፈትሒዋ ኣብቲ ዘለዎ ሃብቲ ርስቲ ጉልቲ ወላ ሓንቲ መሰል የብላን ወላ ሓንቲ መሰል የብላን ከምታት ዝመፀታ ጨርቃ ተጎልቢባ ደቂ ሓቂፋ ትወፅእ ናበይ ናብ ጥራሕ ገዝኦም ወላ ሓንቲ ኣብዚ ይብሉ ገዛ ሕጂ ዝሓፍትና እዚኣ ምስ ሰለስተ ደቃ ተጓሒፋ ኣብቲ ካብ 10 ዓመት ዝኸውን ዘጥረየቶ ንብረትን ዝነበረቶ ገዛን ካብኡ ወላ ሓንቲ ብፅሒት ክሃባ ይሰጊዋ ኣብ ከቢድ ጭቅ ከዓ ኣብዚ ትርከባላ ማለት እዩ በጣም ዝሕዝን ነገር እዩ በሞራልም ሰፖርት አርባት ከጎና ሆኖ ሙስሊሞችም ይሄ ሃይማኖት ብቻ ሳይሆን ማንኛችንም የመከዳ ስሜት ከባድ ነው በተለይም በአይናችን የምናየው መከዳ ስሜት ደግሞ ከባድ ስለሆነ ወይም ክርስቲያኖች ግን ግዴታችሁ ነው ግዴታ አለባችሁ ክርስቲያኖች አወራሻለሁ ስለዚ ክርስቲያን ወጋናተይን ኮሙን መስለምን ነኸምዚ ዓይነት ልቡ ዝተጎደአ ኣብ ጎኑ ክትኮኑ ኣብ ፀገሙ ክትሕግዝዎ ይላው ወዲ ዘሎ በሓፈሽ ቪዲዮ ማነሳዋለሁኝ እኔ በጣም ከሰራሁት ቪዲዮ በህይወቴ እንድትጸጸት ሆኜበታለሁ ማለት ነው በጣም ኣቀዲመ ካብ ዝሰርሕኽዎ መደባት ቪድዮታት ኣብ ህይወተይ እቲ ክወት ዝወቐሰኒ ነገር ወይ ከዓ ኣዝየ ተጣዓስኩሉ መደብ ዝኾይኑ ማለት እዩ ላልሰራ ከራሴ ጋር በጣም ታግዬ ነበረ መጨረሻ የሼኩ እንትን ሲመጣ ነው እያወቁት አልሰራበት ካየሽ ቶሎ አልሰራውም ሪከርድ እንትኑ ከለቆ
ትናንት ወዲያ ምናምን የሰራሁት ከጊዜ በኋላ ነው የሰራሁት እንጂ አልሰራም ነበረ። እኔ ወዲያው ነበረ ፖድካስት ላይ ከሰማሁኝ የሆነ ነገር ከሰማሁ ወዲያው ምላሽ ሰጥ ነበረ። ላለመስራት በጣም እንደምጠብቅ ነበረ። ስለዚህ ተቀዲም ዝበለ ደግሞ ዘሎ ብዛዕባ ናይታ ቪድዮ እሱ ዝሰርሓላ እቲ ሼክ ምስ ተዛረበ ብዛዕባ ናይ ፍትሕ ከመይ ንዝብል ኣብ መስለም ምስ ተዛረበ ከም መርትዖ ኣምፅያ ሽዑ በቲ ናይ ሸሪዓ መሰረትካ እዛ ጓል እዚኣ 80 ኩርማች ክትግረፍ ትኽእል እያ ኢለ ከም መርትዖ ኣምፅያ። ስለዚ ብጣዕሚ ይቕሬታ ይሓትት። በዚህ አጋጣሚ እንግዲህ አጠጋ ከገባው ጋር አካውንቱ ቢያስፈልገናል ሪፖርት እየተደረገብኝ ነው እኔ እንዳመፀኝ። ስለዚህ በዛ አጋጣሚ እትናተይ አካውንት ናይ ቲክቶክ የድለን ሞ በዚህ መሰረት ካ ሪፖርት ስለተመጻለ ነው እየታየ ያለውና የቻላችሁትን ኮፒ ሊንክ አድርጉልኝ። ብዝኻልኩም መጠን ኣብዚ ዘለኹም ኮፒ ጌርኩም እቲ ሊንክ ካብቲ ምዕፃው ክትድሕነኒ እንዳይዘጋ በቃ። ከልጆችሽ ጋር ለብቻ ነው ያለሽው? مزدق خبيني خلي بدل ብቻ ያለሁት ማንም የለም አጠገቤ። አራት هو بيني يزلوه ማንም አጎነ ይብለ ሁለት ወሬ ነው እንደተናገርኩ هو انا خدت ورح قال له بيني ولا حد سب مساع አጎነ ይብለ ተፈሉ በህይወቴ በጣም ከተዘዘትኩበት ቪዲዮ ነው ማለት አብ ህይወቴ ካፕተም አዝየት ተዓስ ኩለን ተሰርሐው እየፈራሁትም ደግሞ ማለት ነው ቢያንስ የሁለት ወር ደሞዟን ቻሏት የቤት ኪራይ بوحد ناي كل تورعي دومزا خالوا ناي كذا خراي زخون سندرا مكافيو كراي كني ياخذ قفل 10 شبر 10 شحن 10 شبر 10 شحن انا ولا تورن شكالوي انا كنت ورحي خيله كله لا تور ليله مشلات قال كان اختور شفنا لا زخت انا قدرت اقول انا ولا تور شلت هذا قدر صحف لي يا رب تور شلت نشال بيني ولا تور شلت بينام كان دغنا اخو انا نيك توحي خليل له سلازني 4 ورح شفين لا ما ايه لاند سو بتعم زغرمني زحبتنا مسلمنا ان كريستيان كا انت عنصللو انفطينا ግን نحنا كريستيان اتي ان امنو املاخن اتي انسعبو املاخن فقر سلازخونه ولا نصلاتهم افكر سلازبلنا ايكون نحونا مخنياتو نحونا مقدفو مخنيات انتايلو قالو انتايلو اتي نحوز صله امو ناملاخ يفكرو ينتبله اذا سبزي حساويلنا حو خندا صلاخا خلخا حوي دا صلاخ خلخو حبتين دا صلاخ خلخو نغزابير املاخ يفكرنا املاخ يامن انتبلكو انا حساوي مخنياتو اتمساي زل حوي اسو اغزابير املاخ بعيله عربي بمسلون بملكعون زفطر سلازخنه قدم نتي مسلي مثالي اغزابير املاخ زخنه حو خمسه زلو حبت خمسه زلا نعو فتو نعو اخبر نعو افكرمو دحار نغزابير املاخ يفكر انت بلكا كون علق إلنا كابز حليفقا صلاتكم افكر لنا سلازي كريستيان زيو زحبتنا زيا ولاكو امنتا خالن تخونت كم كريستيان كرخلخو كن سب مخانا طراي اتي صقمتي اتي زلاتو ጭንቂ كبيد مخانه تردئه اتي እግዚአብሔር አምላክ ዘፍቀደልይ ዓቅሚ ክሕግዛ ይግባአኒ ስለዚህ ነዚህ ዝገብሩ ዘለው ድሮ ናይ 4 ወርሒ ተሸፊንሉ እቲ ቪድዮ ንኸይነው ሓኒ ኢለ ብውሕዱ ናይ ዓመት ልዕሊ ዓመት ዝኸውን ናይ ገዛ ኸራያን ናይ መግብን ኣብዛ መደብ ዝያ ጥራይ በተም ክርስቲያን ጥራይ ተሸፊንላ ንባዕዳ ሓቢሶምና እግዚአብሔር አምላክ ዝተፈተካ አልኩም በጣም ደስ ዝብል ስራሕ ማለት بتعم زدس بالسرحي سلازي نسال ايخا بفرق خاتمار بفقري نسال ايخا بفقري خاتمارخو بخطع يكونن بباس يكونن بدل لا يكونن بصفعيت يكونن بصرف يكونن انت دا بفقري نسال ايخا تنبركك كلخا عب عوتي سلازي ناي لمعاتي كم زرعخمو تزخفئ مسلنا يدق انسيو ام مسلمنا بشريعه مقدي كم تراكم اذا حبتنا هذيا عد 3 قلوع خوينا
እሞ ከዓ በዓል ቤታ ኣብ ልዕሊያ ዓመፅ ክፍፅም እንዳርኣያቶ ኣብ ቤታ ኣብ ዓረታ ኣብ ቅድሚ ዓይና እዚ እንዳሃለወ መከራ መልስካ ከዓ ኣብ ልዕሊ መከራ ከዓ መከራ ወሲካ ሓዘን ኣብ ዝወፀቶ ፀርፊ ኣብ ዝኸደቶ ዱላ ኣብ ዝኸደቶ ምፅፍዒት እንዳሃረሙ እዛ ሓፍትና እዚኣ ከምቲ ትውን ገይረማ ማለት እዩ ስለዚ ክርስቲያን ከዓ ሪኦም በኹም ብፎይሲ ኣማኒ ክርስቲያን እዩ እቲ ዝበሎ እቲ ዝሰርሖ ስራሕኻ ልክዕ ፅቡቅ እዩ ዘሎ ቁንዕ እዩ ዘሎ ዋላ ሓንቲ ጌጋ ይብሉን እቲ ናቶም እምነት እዩ ምስኣ ንፅፅር ገይሩ እዛ ሰብ እዚኣ ከምዚ ብምባላ ብናይ ሸሪዓ በትና ሕጊ ሙስሊም መሰረትካ 80 ኮርማስ ግረፍ ይግባእ እዩ ወይ ከዓ ከግርፋ ይኽእል እዩ ይፈርሃላ ኣለኹ ኢሉ ተዛሪቡ እሳውን መስኪራትሉ እያ እስኻ ካጌጋ ይብልካን እስኻ ብመርትዖ ብቕንዕና ኢኻ ዘብልካዮ ግን እቶም ካልኦት ግን ብኻልእ ሓሲቦም ኣብ ዝወፃ ኩሉ ንሾ ብፀርፍን ብፅፍዒትን ኣደራዕ ወርደን ኣሎ ስቃይ ይሰቃለኹ ኢላቶ ማለት እዩ ስለዚ እቲ ዘለኹሞ መገዲ ቁኑዕ መገዲ ይኮነን እሞ ናብቲ ኣነ መንገድን ሓቅን ህይወትን እየ ዝበለና ናብቲ ኣነ እቲ ሕያዋይ ጎሳ በጃ ኣባጊዑ ህይወቱ ኣሓሊፉ ይህብ ዝበለና ናብ ክርስቶስ ናብቲ ኣመናዊ ብርሃን ናብቲ ሓቀኛ ብርሃን ክትመፁ በዛ ኣጋጣሚ እዚ ክፅዋዓኩም ይደሊ ብፍላይ ከዓ ነዚ ኣብ ማስ ሜድያ ተዛረብ ትግርኛ ኣብ ኤርትራ ዘለኹም ሙስሊም ኣሕዋትና ቤትኩም ከይፅረኹም ብዛዕባ ናትኩም ጎሓፍ ብዛዕባ ኣብ ውሽጢ ቤትኩም ዘሎ በድኒ ኣብ ውሽጢ ቤትኩም ዘሎ ጎሓፍን ጨናውን ኮሚደረን ዝምሽመሸ ስጋን ነዚ ከያለኹም ነዚ ከይፅረኹም ኣብ ክርስትና መፂኹም ክርስትና ከምዚ ክርስትና ከምዚ ክትብሉ ከለኹም ብጣዕሚ ዝገርም በቲ ዝገርመኒ ከዓ ካብ ኩሉ ከዓ ኩሎም ሙስሊም እምነቶም ኣይፈልጥዎን እዮም ኣላህ እቲ ዘምልኹ ኣምላኽ ኣላህ ዝኾነ ሙስሊም ሓይተ ብዚኣ ክምልሰላ ይክእልኒ ርእሲ ኣለዎ ዶ ሓንጎል ኣለዎ ዶ ካብ ክሳድ ላዕሊ ኣካል ኣለዎ ተኢሎም ንኾነ ሙስሊም ክምልሰላ ይክእልኒ የብሎምን ኣይንፈልጦና ዝብሉኻ ኣይተገልፀን ኢድ ኣለዎ ገሊኦም ሓደ የማና ኢድ ይብሉ ገሊኦም ክልተ የማና ኢድ ኣለዎ ይብሉ ዓይኑ ኣይርአን ኣፉ ኣይርአን ርእሱ የለን እግሪ ሓንቲ እግሪ ዘላቶ ስለዚ ሙስሊም ሕዋትና ኣብ ናይ ክርስትና መፂኹም ካብ ምንይን ኣብ ትብሉ እምነትኩም ፍለጡ እንድሕር ሓቀኛ ክትኣምኑ ኮንኩም ገዛኹም ኣፅርዩ ነዚ እንዳበልኩ ኣብዚ ከኣኽለን ሎማዓት ስለዚ በዚ ዘቕረብክዎ መደብ ዓጊብኩምን ገለ ነገርካ ቀሲምኩምልን ክትከውኑ ተስፋ ገብር ኣብ ዝመፅእ ኣብ ካልእ ግዜ እግዚኣብሔር ኣምላኽ ኣብ ዝበሎን እግዚኣብሔር ኣምላኽ ኣብ ዝፈቐዶን ሰዓትን መዓልትን ክሳብ ንራኸብ ኣብ ዘለኹሞ ሰላም ጎይታናን ኣምላኽና መድሓኒና ኢየሱስ ክርስቶስ ምስክላትኩም ይኹን ነዚ መደብ እዚ ነዚ ፈነወ እዚ ሓደስቲ ንዝኾንኩም እዚ መደብ እዚ ብሓዊኩም ዘርኡ ምራቕ ኢየሱስ ዝብል ናይ ዩቲብ መንፈሳዊ ቻነል እዩ ስለዚ ሳብስክራይብ ጌርኩም ቤተሰብ ኩኑ ላይክ ግበሩ ናብ ካልእ ሸር በልዎ ሓሳብ ኣብቲ ዝሃብክዎ ሓሳብ ኣብቲ ዝሰማዕኹምዎ ቃላት እንድሕር ኣሎ ኮይኑኻ ኣብቲ ናይ ርእቶ መፅሓፍ ቦታ ኣብኡ ሓሳብኩም ክትህቡ በዚ ኣጋጣሚ ላውበኩም ስለዚ ነበረና ግዜ ብድጋሜ ቅዱስ እግዚአብሔር ኣምላኽና ክብር ምስጋና ይኹኖ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይተአኮት ወይሰባህ ስሙ እግዚአብሔር አምላክነ ወትረ በኩል ጊዜ ወኩል ሰዓት አሜን።